ኣነን ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላም ሰላም፣ ከመይ ትቕንዩ ፍቱዋት ተኸታተልቲ መደባት ሲነማ ሰመረ? ብነቕርበልኩም ዘለና መደባት ተዓግቡ ክትህሉ እናተተስፎና፣ ካብ ሎሚ ጀሚርና እምበኣር ኣነን ንሳን ዘርእስታ ኣብ ሓቀኛ ዛንታ ዝተመርኮሰት ልቢ ወለድ ዛንታ ሒዝናልኩም ቀሪብና ኣሎና። ኣቐዲምና ኮመንት፣ ሼር፣ ላይክ ከምኡ ሳብስክራይብ ምግባር ኣይትረስዑ እናበልና ናብ ቀዳማይ ምዕራፍ ቀዳማይ ክፋል ዛንታ ኣነን ንሳን ነስግረኩም። ተበገስ ንስፖርታዊ ውድድራት። ሎሚ ሎሚ ከም ንፋስ ቀውዒ ኣንፈት ምፍቃረይ ማእዝኑ ስሒቱ የዕነንየኒ ኣሎ። ድሮ እውን ላህመት ፍቕረይ ቀርዒኑ ንልበይ ክሰሃሎ ጀሚሩ። ካዕቦ ሃረርታይ ኪኖ ሕልሚ ብጋህዲ እናተመላለሰ ንኽበሳጮ ይድርኸኒ እሞ፣ ሕሉፍ ዝኽሪ ከም እሾኽ ጎኖቕ እናመናጨተ ይመዓተኒ ኣሎ። ከም ሰብ መጠን ህይወተይ ናብ ዝደልዮ ኣንፈት ክመርሕ ስጉመይ ኣብ ዘዛይደሉ ግዜ፣ ብልክዕ ክርድኣኒ ዘይክእል ሓድሽ ስምዒት ኣብ ውሽጠይ ጸዲቑ፣ ንመንፈሰይ ናብ ዲቕ ዝበለ ባሕሪ ሓሳባት እናመርሐ ሰንፈላል ይገብሮ። ሰሪ እዚ ድማ ስምዒተይ ተጎዲኡ ይነብር ኣሎ። ሰብ ዝለመደት ነብሰይ ድሕሪ በይና ምትራፋ ብትዝታን ጭንቀትን ከልበትበት ተተሓሒዛቶ። እዚ ከይኣክል ድማ ንህይወተይ ይፈታተኖ ብምህላዉ ናብ ሳዕቤን ከይመርሓኒ ተጠራጢረ። ሓቀኛ ህርፋነይ ካብ ጋህዲ ዓለም ናብ ሕልማዊ ዓለም ተሰጋጊሩ ምስ ክውንነተይ ጽርዲ ኮይኑ ይጸረረኒ ኣሎ። ህሉው ኩነታት ህይወተይ ንህላውነተይ ማዕጽኡ ዓጽዩ ካብ ዝመዓቶ ንደሓር ቅሳነት ካብ ጥቓይ ተፈንቲቱ ናብ ጽምዋ ኣርኪቡኒ። ጽምዋ እውን ብጊድኡ ክሳብ ዕርቃነይ ዝወጽእ እናከላበተ ንህላውነተይን ክውንነተይን ኣብ ሓጺር እዋን ክጸልዎ ተዓዚበን ርእየን እየ። ሰርቢ ምፍቃረይ ሃንቃ ሃንቃ ድሌተይ ምስናይ ስኢኖም ኣብ ቁርቁስ ተሸሚሞም ነባሪ ቃንዛ ከይገድፉለይ ፍርሐይ መመሊሱ ይብርኽን ጥርዚ ይበጽሕን ኣሎ። ልበይ ዝሓሰቦ እንተታት ባዶነት እዮም ኣስዒቦምለይ። ደንበርበር ዝበዝሖ ኣካይዳይ ዝበዝሐ ግዜ ናብ ሰንፈላል ዝኾነ ህይወት እዩ ዝቕልሰኒ። ቅሳነትን ርግኣትን ዘይብሉ ጽበት ኣተሓሳስባ ኣእምሮይ ኣብ ተቐራራቢ ቦታ ክልተ ባዶነት ዘውርስ ኩነት እዩ ዘስተማቕር ዘሎ። ኣብቲ ህሞት ረጊኤ ዝሓሰብኩሉ እዋን ብፍጹም ኣይርድኣንን እዩ። ህዉኽ ውሳኔን መብጽዓታትን ናብ ዘይተደለየ ሓሸውየ ዝበዝሖ ዓለማዊ ህይወት መሪሖም ኣብ ሽርጓና ንኽነብር እዮም ቀሲቦምኒ። ሰፈር ጽምዋ ዝኾነ ጓንጓ ውሽጠይ ሰብ ምስ ሰኣነ ኣብ ናይ ባሕታውነት ደንበ ንግሉ ከድምጽ ኣቕሊበሉ። ኣብ ፍቕሪ ዘግባእበአ ልበይ ሰሪ ንዴት ሰብ ኣብ ዲቕ ዝበለ ጽሉል ዝኾነ ካብ ምርጫ ዝረሓቐ ኣካይዳ ኣእንጊዱ ብዕጭኡ ከም ዝተረትዐ ርእሱ ድኒኑ ስቕታ መሪጹ ኣሎ። ግዜ ቀቲሉ ዝጸደቐ ፍቕረይ ብዘይ ፍረ ጭደል ኮይኑ ከተርፍ ስለ ዘይወሓጠለይ ወትሩ ከም ዘስተማስል እዩ ገይሩኒ ዘሎ። ኣብ ፍቕሪ ዝተጓዓዝክዎ እዋን ድሮ በርዒኑስ ምስ ጽምዋ ክሰሓሳሕ ጀሚረ ኣለኹ። ልበይን ኣእምሮይን ምቅዳው ካብ ዝስእኑ እኳ ሩፍታ ስኢነ። ንሱ ግዲ ኮይኑ ኸኣ ዕረፍቲ ተሓሪሙኒ። ከልበትበት ዘብለኒ ዘሎ ኩነት ዝርድኣኒ እኳ እንተኾነ፣ ማዕረ ክንድኡ ዘቓዝነንን ዕረፍቲ ዝኸልኣንን ኮይኑ ይስምዓኒ ኣይነበረን። ሕብረ ህይወተይ ቅድምን ድሕርን ኣብ ዘመዛዝነሉ ግዜ፣ ፍልልያቶም ንዓይ ዳርጋ ሰማይን ምድርን እዩ። እምብዛ ዝተጋነነ ጋግ ስለ ዘለዎም ድማ፣ ቀጻሊ ግዜን ቦታን ከይበለ ከም ሕልሚ ይመላለሰኒ። በቲ ዝሓለፈ ክፍሳህን ክሕጎስን እንከለኹ፣ በዚ ዘሎ ግና ኣመና ይጭነቕን ምስ ትዝታ ይመሓዞን። ልበይ ከም ማዩ ዝተጸንቀቐ ዲጋ ከርማሕ ካብ ዝብል ኣይወሓደን። ምራቕ ፍቕሪ ጣዕሙ ካብ ዝጠፍኣኒ ንደሓር፣ ሓጎስ ካባይ ክርሕቕ፣ በንጻሩ ጽምዋ ክስዕበንን ብትዝታ ክድፈንን ኣይድንጉን። ባሕሪ ሓሳባት እውን ዝገድፈለይ የብሉን። በይንኻ ድሕሪ ምዃን ዝወርደካ ኣደራዕ ድማ ሽዑ'የ ኣጥዕየ ዝተረዳእክዎ። ፍቕሪ መማቕርቲ ህይወት እኳ እንተኾነ፣ ከምዚ ናተይ እንተ ደኣ ኮይኑ ግን ኣይሃበና እዩ ዘብል። ምኽንያቱ ፍቕሪ ነባሪ ደስታ ክምጥወልና ደኣ እምበር፣ ከምዚ ዘለኽዎ ከቓዝነናን ከጨንቐናን ስለ ዘይተፈጥረ። መስርሕ ህይወት ኣብ ምሃብን ምቕባልን ከም ዝምርኮስ ተረዲኤ ዘሳለኽዎ እዋናት፣ ንድሕሪት ክጎሰኒ እንተዘይኮይኑ ክጠቕመኒ ኣይረኣኹን። ሰርባ ሃንቀውታይ ኣብ ባይታ ፋይዳ ስኢነሉ። ትጽቢተይ ከም ንፋስ ዝሃረሞ ነጸላ ንጹር መኣዝን የብሉን። ብተፈጥረይ ድርቕ ዝበልኩ እየ። እዚ ግላዊ ጠባየይ ምስ ሰባት ከም ዘየረዳድኣኒ ኣጥዒየ ዝርዳእ። ግና ምሳይ ዝዓበየ ብምዃኑ ንኽቕይሮ ዝገበርክዎ ፈተነ ክዕወተሉስ ይትረፍ ክብገሰሉ እውን ኣይበቓዕኩን። ሰሪ ስንፍናይ ምዃኑ ይርድኣኒ እኳ እንተኾነ፣ ዝወሰድክዎ ውሳነ ግና የለን። ጸሓይ ክትውርውሮም ዝወዓለት ተረርቲ ጩራታታ ብዘገምታ እናልዘበት ናብ ምዕራባ ገጻ ኣብ ምምራሽ ነበረት። መሬት እውን ካብ ዝወዓሎ ራህድን ንፋስን በብቑሩብ ክዝሕል ጠለስ ክብልን ጀሚሩ ነበረ። ኣግራብቲ ከባቢ ብንፋስ ክሽደዱን ክወዛወዙን ከም ዘይወዓሉ፣ ዕረፍቲ ግዜ ዝኣኸሎም ክመስሉ፣ ካብ ምውዝዋዝ በብቑሩብ ዝግ እናበሉ ኸዱ። ግኑዛት ክመስሉ ድማ ንእለቱ ድርቕ በሉ። ድሕሪ ድራር ኣቑሑ ምግብናና ጠራኒፍና ናብ ተሽኪልና እንኣትወሉ ግዜ እዩ ዝነበረ። ብፍላይ ንሕና ዝነበርናያ መኣዲ ህድእ ኢልካ ኣብ ምብላዕን ድሕሩ ኣብ ዝስዕብ ምዕላልን ፍልይ ዝበለ ልምዲ ነበረና። ብዘይካዚ ድማ ናብ መዳቑሰና ድሒርካ ምእታው እውን ልምዲ ነይሩና እዩ። ዳንኤል፣ በለኒ ኣዛን ምፍዛዘይ ተረዲኡ። ኣዛን ወዲ መኣድየ እዩ ዝነበረ። ተጫራቓይን ኣዕላልን ባህሪ ዝተዓደሎ፣ ኣብ ክሊ ፍርቂ ሰላሳታት ዕድመ ዝነበረ ጉልቡት መንእሰይ እዩ ዝነበረ። ኣብ ጉጅለናን መኣድናን ድሕረይ እቲ ዝነኣሰ ሰብ እዩ ዝነበረ። ኢሂ ኣዛን፣ ደሓን ዲኻ? በልክዎ ዝብለኒ ንምስማዕ። እንታይ ደኣ ፈዚዝካ? ኩነታተይ ተገንዚቡ ዝፈነዎ ሕቶ ነበረ። እንታይ ምፍዛዙታ? ቅሰን ዘሎ የለን። በልክዎ ክቐስኖ ኢለ። እምበር፣ ኣብ ውሽጠይ ኮይኑ ዝሓቕየኒ ዝነበረ ሓሳባትሲ ኣነ ጥራይ እየ ዝፈልጦ ዝነበርኩ። እንድዒ ወደይ፣ እዛ ብላዕሊ ዝመጸት ሓበሬታ ዘቕሰነትካ ኣይትመስለንን። ጽቡቕ ዶ ኣለኹ? መልሰይ ደልዩ ሕቶኡ ወርወረለይ። ዝብሎ ክሰምዕ ዝደለየ መሰለ። ምቕሳንሲ ቀሲነ እየ፣ ግና ዘረባይ በቲኸ ገለ ካልኢታት በላዕኩ። እሞ እንታይ ደኣሉ ኣፍዚዙ ትም ኣቢሉካ ጸኒሑ? ተወሳኺ ሕቶ ነበረ። መልሰይ ኣብ ምምዕዳው እዩ ነይሩ። ኣዚን፣ ሓቂ ንምዝራብ ዕረፍቲ እናተጸበኹ ሃንደበት ንስፖርት ምባሎምሲ ባህ ኣይበለንን። ዝስምዓኒ ነገርክዎ። ከይተረድኣኒ እየ ናይ ውሽጠይ ኣንፊሰሉ። እንታይ ኮንካ ኣታ ዳኒ? ትማል ትማል ዶ ኣይኮንካን ካብ ዕረፍቲ መጺኻ? እንታይ እዋንካ ደኣ ዕረፍቲ ትጽበ ኣለኻ? ንሕና ሓንሳብ ከይከድናስ ኣብ ርእሴና ክትደግም? ቀጸላታት ግንባሩ ስራሕ ከም ዝበዝሖም ምስሊ ቀይሮም ዕጥርጥር በሉ። ዘረባይ ባህ ከም ዘይበሎ ምስክር ነበሩ። ዶስ ንዓይ ጣዓመኒ ዝብል ግናይ ባህሪ ሒዝካ ዘሎ? መልሰይ ዝያዳ ኩሉ ነገሩ ከም ዘገደሶ ህንጥይነቱ ነገረኒ። ኖ፣ ከምኡስ ኣይኮነን። ከህድኦ ብምባል ቀልጢፈ መለስኩሉ። እንታይ ደኣ እሞ? ህንጥይነት ነበሮ። ትማሊ ማዘር ከም ዘይጠዓየት ነጊረካ ነይረ እንዴ? ቀጸልኩ ከረድኦ ብምባል። እወ፣ ነጊርካኒ ነይርካ። በለኒ ቀጸላታት ግንባሩ ከይፈትሐ። ኣዚን፣ ሓደ ወዳ ከም ምዃነይ መጠን ሕጂ ግድን እየ ኣብ ጎና ክኸውን ዘለኒ። ስለዚ ሕማም ናይ ኣደይ እምበር ንዓይ ጣዕመኒ ዝብል ሕማቕ ባህሪ ከም ዘይወረሰኒ ክትርድኣኒ ይደሊ ኣለኹ። ህድእ ኢለ ከረድኦ ፈተንኩ። ጾሮና ካብ ዝበጻሕክወን ከተማታት ሃገርና ካብተን ከባሒ ኣእምሮይ ዘይቅበለን ከተማታት እያ። ደብላቕ ሓመዳን ህቦብላኣን ከም መስትያት ኣብ ዓይኒ ሕልናይ እናተመላለሱ ስለ ዝተወቀሩ ፍሉይ ዝኽሪ እዩ ዘለኒ። ድሕሪ 2007 2014 ንሳልሳይ ግዜ ይረግጻ ብምንባረይ ንዓይ ሓድሽ ተርእዮ ኣይነበረን። ኣብኡ ድሕሪ ምእታወይ ዝኽርታት ስለ ዘቐናጥዉኒ፣ ንሕሉፍ ዝኽሪ ከም እኽለ ማይ እናኳማሳዕኩ ንዝነበርናዮም ኣንደራትን ድፋዓትን በብሓደ ክበጽሖም ጸሓይ ይዓርበኒ ነበረ። እቲ ከባቢ ኣብ ማህደር ተምሳጠይ ቦታ ኣለዎ። ሩባታት፣ ሃጊፍ ምዉት መሬትን ብብዝሒ ስለ ዝርከቦ ንነባሪ ጠመተይ ባህታ ይህብዎን። ገየጽ ገላጽ ጎቦታት ከም ማይ ዝሓጸሮም ግራውቲ ከርፊሖም እንክሪኦም ጸላዕላዕ እዮም ዝብሉኒ። ሰጣሕ ጎላጉል ሃዘሞ ምስ መቒዕን ዓላን ተሃኒነ ንኸማዕድዎ የገድደኒ ነይሩ። ሕልፊ ኩሉ ንዝኽረይ ዝቕስቅስን ዝሃብትምን ግና ጸሓይ እቲ ከባቢ እዩ። ግደ ሓቂ ይትረፍ ንዓይ ንነበርቲ እቲ ከተማ መውፅእ ልሳኖም እዩ። ስራሕ ወተሃደር ፍሉጥ ቦታ የብሉን። ከምዚ ኸይኮነ ኣይተረፈን ከኣ ኣብ ተመክሮ ህይወትን ናብራን ሓደ ዝኽሪ ዝስንድ። ኣነ ኸኣ ኣብ ትሕቲ ኸርሱ ብምንባረይ በታ ዝነበረትኒ ንእሽተይ ናይ ምዝካር ዓቕመይ ህርድግ ዝበልኩሉ እዋናት ነይሩ እዩ። ገማዕ፣ ማይ ውራይ፣ ክሳድ ድሩይ፣ ማይ ጨና፣ ብፍላይ ከኣ ዳዓሩ ኣብ ዝኽረይ ዘይርሳዕ ዝኽሪ ገዲፈን እየን። ከም ማህሌት ስመን ዝደጋግመሉ እዋናት እውን ኣሎ። እተን ፍረ መቕዕ ዝኾነ ምጥሖ ግና ክንዮ ኣብ ክረምቲ ኣብ ሓጋይ ከይተረፈ ዝሃረፍኩሉ ግዜ ሕጂ ኮይኑ እዩ ዝረኣየኒ። የግዳስ ጾሮና ኣብ ማህፀን ከርሳ ዝፈረዩ ታሪኻውያን ቦታታት ኣብ ሕቕፋ ብምንባሮም ንቐዳማይ ጠመተይ ከተህድእሲ እኹል ዓቕሚ ነይርዋ እዩ። ንድፋዓት እግሪ መኸል ታባ ሓኔታይ ኣእጋረይ ክሳብ ዝነቅዕ በጺሐዮም እየ። ምምፀኢ ተረዲኦም ብዕላል ጅግንነቶም እናመጠው ሸለው የብሉን እሞ ዛንታታት ውዕለታቶም ብኢደ እግሮም ናባይ ስዒቦም መታን ክጸውዩለይ ኣእዛነይ ኪር የብለሎም ነይረ። እንተ ደብርሃም ግና ሰሪ ስንፍናይ ኣእጋረይ ኣዕረፍኩሉን። ኣብ ህይወተይ ካብ ዘይተዓወትኩለን ውሳኔታት እንተበልክዋ እውን ሓቂ እዩ። ካልእ ዘይርስዖ እንተሃልዩ ሓልዮትን ፍቕርን ማማ ስዒዳ እዩ። ለውሃትን ናይ ኣድነት ሕላገትን ናብ ደንበ ኣእምሮይ ኣስፋሕፊሑ ነባርነቱ ኣብ ኣእምሮይ ኣረጋጊጹ እዩ። ፍሕሹው ገጻን ናይ ተቐባልነት መንፈሳን ኣብ ህይወተይ ካብ ዝረኣኽዎን ኣዴታት ቀዳምነተይ ዝሰርዓ። ኣብ ጾሮና ኣብ ዝህልወኒ ግዜ ከም ኣቦይን ኣደይን ኮይና ኣሰልያትኒ እያ። ዝኽሪ ጾሮና ከም ዓይኒ ማይ መወዳእታ የብሉን። ንዝኽርታተይ ቆጼ ግና ኣብዚ ክድምድሞ ክፍትን እየ። ኣብ ቀጻሊ ግዜን ቦታን ይረኽበሉ ይኸውን ግዲ። ግዳ ተራኺቦም ከለዉ ይቋጸሩ ኸይኮነንሲ እናተሰከፍኩ እየ።